ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ። ልክዕ ሰዓት 9 ኣኺሉ ንሎሚ ዓርቢ 9 ሚያዝያ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታት እውን ንፍልም። ላዕለዋይ ልኡኽ ኤርትራ ምስ መራሕቲ ማሕበረሰብ ንግዲ ህንዲ ዘትዩ። ሎሚ ብዝተገብረ ናይ ላቦራቶሪ መርመራታት 54 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሚኒስትሪ ሕርሻ ልዕሊ 170,000 መጎጎ ኣድሓነት ናብ መላእ ሃገር ከም ዝዘርግሐ ሓቢሩ። ዋጋ መሰረታዊ ዓይነታት መግቢ ኣብ ዓለማዊ ዕዳጋታት ን10 ኣዋርሕ ብተኸታታሊ ወሰኽ ከም ዘርኣየ ተሓቢሩ። ደቡብ ኮርያ ኣብ መሬታ ተዋፊሩ ንዘሎ ሰራዊት ኣሜሪካ ትኸፍሎ ዓመታዊ መጠን ገንዘብ ክትውስኸሉ ተሰማሚዓ። ሩስያ ምስ ዩክሬን ኣብ ዘዳውብ ከባቢ ወተሃደራዊ ልምምድ ከም ዘካየደት ተገሊጹ። ኣብ ህንዲ ናይ ስራሕ ምብጻሕ ዝፍጽም ዘሎ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ርክባቱ ብምቕጻል ሎሚ ኣብ ትሕቲ ጽላል ፌደሬሽን ኣብያተ ምኽሪ ንግድን ኢንዳስትሪን ህንዲ ምስ ዝነጥፉ መራሕቲ ማሕበረሰብ ንግዲ ዘትዩ። እቲ ዘተ ኣብ ኤርትራ ዘሎ ዕድላት ወፍሪ ንኩባንያታት ህንዲ ብቐንዱ ድማ ኣብ መዳያት ጸዓት፣ ማይ፣ ሕርሻን ምስናዕን ዘተኮረ ነይሩ። ልኡኽ ኤርትራ ብዘይካዚ ኣብ ኢንስቲትዩት መላእ ህንዲ ንሕክምናዊ ስነ ፍልጠት ከምኡውን ኢንስቲትዩት ሕርሻዊ ምርምር ህንዲ ኣብ ጽላታት ጥዕናን ሕርሻን ኣብ ምምዕባል ዓቕምታትን ምርምርን ክግበር ብዛዕባ ዝከኣል ምትሕግጋዝ ዳህሰሳዊ ርክባት ኣካይዱ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ብ8 ሚያዝያ ምስ ሚኒስተር ጉዳያት ወጻኢ ዶክተር ጀይሻንካር ከምኡውን ኣማኻሪ ሃገራዊ ጸጥታ ሽሪ ኣጂት ዶቫል ኣብ ዝገበሮ ርክባት ኣብ ኩሉ መዳያዊ ክልተኣዊ ምትሕግጋዝን ሓበራዊ ኣገዳስነት ዘለዎም ዞባውያን ኣህጉራውያን ጉዳያትን ዓሚቕ ዘተ ምክያዱ ይዝከር። ሓበሬታ ካብ ሚኒስትሪ ጥዕና። ሎሚ 9 ሚያዝያ ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡብ፣ ሰሜናዊ ቀይሕ ባሕርን ዓንሰባን ብዝተገብረ ናይ ላቦራቶሪ መርመራታት 54 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 29 ኣብ ዞባ ጋሽ ባርካ ማለት 18 ኣብ ግርማይካ፣ ሓሙሽተ ኣብ ኦም ሓጀር፣ ሰለስተ ኣብ ሻምብቆ፣ ክልተ ኣብ ባረንቱ፣ ሓንቲ ድማ ኣብ ኣዲባራ ተወሺቦም ዝጸንሑ እዮም። ዝተረፉ 22 ኣብ ዞባ ደቡብ ማለት 10 ካብ መወሸቢ ማእከል ዓዲ ዃላ፣ ሽዱሽተ ካብ መወሸቢ ማእከል እንዳ ገርጊስ፣ ኣርባዕተ ካብ መወሸቢ ማእከል መንደፈራ፣ ክልተ ካብ መወሸቢ ማእከል ሰንዓፈ፣ ከምኡውን ክልተ ካብ መወሸቢ ማእከል ባጽዕ፣ ሰሜናዊ ቀይሕ ባሕሪ፣ ሓደ ድማ ካብ መወሸቢ ማእከል ከረን ዞባ ዓንሰባ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3,447 በጺሑ ኣሎ። 3,166 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 271 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 9 ሚያዝያ 2021። ሚኒስትሪ ሕርሻ ማሕበራውን ኣከባቢያውን ረብሓታት መጎጎ ኣድሓነት ኣብ ግምት ብምእታው ኣብ መላእ ሃገር ንምትእትታዋ ከካይዶ ብዝጸንሐ ጻዕሪ ልዕሊ 170,000 መጎጎ ኣድሓነት ከም ዝዘርግሐ ኣፍሊጡ። ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ሚኒስትሪ ሕርሻ ኣብ ዕቃበ ባህርያዊ ሃብትን ዕቤት ናብራን ኣተኪሩ ከካይዶም ናይ ዝጸንሐ ሰፋሕቲ መደባት ውጽኢት ዝኾነት መጎጎ ኣድሓነት ናብ መላእ ሃገር ንምዝርጋሕ ውጽኢታዊ ስራሕ ኣሰላሲሉ። ንሃገራዊ ሽልማት ዝበቕዐት ኤርትራዊት ምህዞ ዝኾነት መጎጎ ኣድሓነት ኣብ ርእሲ እቲ ቆጣቢት ጸዓት ምዃና ኣብ ጽሬት ከባብን ምውሓስ ጥዕና ደቂ ኣንስትዮን ዓብዪ ኣስተዋጽኦ ከም ዘለዋ ዝሓበረ ጨንፈር ህዝባዊ ርክባት ሚኒስትሪ ሕርሻ ዝርጋሐኣ ንምስፋሕ ኣድማዒ ዕዮ ከም እተዓመ ገሊጹ። ቀንዲ ረብሓታት መጎጎ ኣድሓነት ሃልኪ ዕንጸይቲ ንምንካይ፣ ጽሬት ስድራ ቤታት ንምሕላው፣ ማሕበራዊ ጥቕምታት እውን ናይ ደቂ ኣንስትዮ ተሳትፎ ኣብ ትምህርቲ እውን ንምዕባይ፣ ጥዕና ስድራ ቤት ንምሕላው፣ ብካርቦን ብከላ ዝመጽእ ሓንቲ ስድራ ቤት ኣብ ዓመት 6 ኩንታል ካርቦን ሚኒማይዝ ትገብር ኣላ ማለት እዩ። ሕጂ ንዓለም እውን ኣበርክቶ ኣለዋ። ምብራስ ኣግራብ ከዓ ይንኪ ማለት እዩ። ምኽንያቱ ክንዲ ብጉንዲ ትሰርሕ ብጽልጻል ብቐሸም በቲ ቆጽለ መጽሊ ኢኻ ትሰርሕ ማለት እዩ። ኣብቲ ሚኒስትሪ ሓላፊት ኣሃዱ ዕቤት ናብራ ወይዘሮ መብራቱ ኣብርሃም ማሕበራውን ኣከባብያውን ረብሓታት መጎጎ ኣድሓነት ኣብ ግምት ብምእታው ኣብ መላእ ሃገር ንምትእትታዋ ክካየድ ብዝጸንሐ ግብራዊ ስርሓትን ጎስጓሳትን ዛጊድ ኣስታት 170 ሽሕ መጎጎ ኣድሓነት ከም ተሰርሐን ኣስታት 50 ሚእታዊት ካብተን ኣብ ገጠራት ዝርከባ ስድራ ቤታት ተጠቀምቲ ኮይነን ከም ዘለዋን ኣብሪሃ። ብደረጃ ሃገር መጎጎ ኣድሓነት ዝጥቀም ተጠቃሚ ከባቢ 50 ሚእታዊት ኮይኑ ኣሎ። 170 ሽሕ እቶን፣ 175 ሽሕ ከኣ ተጠቀምቲ ኣለዉ ማለት እዩ። ብደረጃ ዞባ እንድሕር ክንርኢ ኮይና፣ ኣብ ደቡብ ስጋብ 55 ሽሕ፣ ኣብ ማእከል 51 ሽሕ፣ ኣብ ዓንሰባ 15,961፣ ኣብ ጋሽ ባርካ 34,200፣ ኣብ ሰሜናዊ ቀይሕ ባሕሪ 6,000፣ ኣብ ደቡባዊ ቀይሕ ባሕሪ ከኣ 566። መጎጎ ኣድሓነት ኣብ መላእ ሃገር ንምትእትታው ብዛዕባ ኣሰራርሓ ስልጠና ምሃብ ወሳኒ ምንባሩ ዝጠቐሰት ወይዘሮ መብራት፣ ዛጊድ ኣስታት 17 ሽሕ ኣዴታት ከም ዝሰልጠና፣ ኣበርክቶአን ድማ ኣዝዩ ዕዙዝ ምንባሩ እያ ትገልጽ። ሓንቲ ካብተን ሞያዊ ስልጠና ብምቕሳም ተጠቀምቲ ዝኾና ደቂ ኣንስትዮ ተቐማጢት ዓዲ ተከሌዛን ወይዘሮ ለተብርሃን ይስሐቅ፣ መጎጎ ኣድሓነት ብዙሕ ብልጫታት ከም ዘለዋን ካብቲ ዝቐሰመቶ ስልጠና ዓቢ ረብሓ ከም ዝረኸበትን እያ ትሕብር። ኣድሓነት ካብ ኩሉ ኣድሒኑና ኣሎ። ካብ ዕንጨይቲ ድዩ፣ ካብ ትኪ ድዩ፣ ካብቲ ቀደም ዝነበርናዮስ ጽቡቕ ለውጢ ኣምጺእና ኣለና እብል ብወገነይ። ዕንጨይቲ ስለ ዘይውድእ፣ ብዕቁን ዕንጨይቲ ስለ ተውጽእ፣ ካብ ትኪ ስለ ትድሕን፣ በዚ ንዓኣ ንመርጽ። ብመሰረት ስትራቴጂያዊ ውጥን ሚኒስትሪ ሕርሻ፣ ኣብ ምዝዛም ዓመተ 2023 ምትእትታው መጎጎ ኣድሓነት ኣብ ኩለንተን ተጠቀምቲ ክኾና ዝኽእላ ስድራ ቤታት ንምዝዛም መደብ ኣሎ። ነዚ መደብ እዚ ንምዕዋት ድማ፣ ኩለን ዝምልከተን ኣካላት መንግስቲ፣ ሃገራውያን ማሕበራትን ስድራ ቤታትን ብንጥፈት ክዋስኣ ሚኒስትሪ ሕርሻ ይጽውዕ። ኣብ ንኡስ ዞባ ሓጋዝ ኣብ ውሱን ዓይነታት ምህርቲ ኣተኲሩ ክሰላሰል ንዝጸንሐ ልምዓት ጀራዲን ብዓይነትን ስፍሓትን ንምምዕባል ይስራሕ ኣሎ። ኣብቲ ንኡስ ዞባ ካብ ዘሎ ኣስታት 18 ሽሕ ሄክታር ዝሕረስ መሬት፣ እቲ 657 ሄክታር ብጀራዲን ክለምዕ ዝኽእል ምዃኑ፣ እንተኾነ ግን ዛጊት ለሚዑ ዘሎ ኣዝዩ ንኡስ ክፋሉ ከም ዝኾነ እዩ ዝግለጽ። ኣብ ሽዱሽተ ምምሕዳራት ከባቢ ንኡስ ዞባ ሓጋዝ ብ48 ኣልማዕቲ ዝውነን ጀራዲን ክህሉ እንከሎ፣ ሎሚ ዓመት ምህርቲ ሽጉርቲ ጽቡቕ ውጽኢት ክህብ ትጽቢት ከም ዝግበር ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የነጽር። እቲ ክለምዕ ዝኽእል መሬት ብምሉኡ ምስ ዝለምዕ፣ ኣብ ርእሲ እቲ ጠለብ ዕዳጋታት ኣብ ምምላእን ዋጋታት ኣብ ምርግጋእን ዝጻወቶ ተራ፣ ዕድላት ሸቕለት ብምፍጣር መነባብሮ ዜጋታት ኣብ ምምሕያሽ ኣበርክቶ ከም ዝህልዎ እዮም ነበርቲ ዝሕብሩ። ነበርቲ ዓዲ ጉዕቦ ንኡስ ዞባ መንደፈራ ከም ኣካል ምድላዋቶም ንክራማት ኣብ ምዕቃብ ማይን ሓመድን ምፍዋስ ማይ ኩዖታትን ዘተኮረ ወፈራታት የሰላስሉ ኣለዉ። ዝነበሮም ሕጽረት ማይ ንምፍታሕ ብልዕሊ 1 ሚልዮን ናቕፋ ንዝሃነጽዋ ዲጋ ካብ ድበት ምክልኻልን ቀጻልነታ ምውሓስን ካብ ቀንዲ ዕላማታት ናይቲ ወፈራታት ምዃኑ ዝሓበረ ኣመሓዳሪ ዓዲ ጉዕቦ ኣቶ ሃብቱ ጸጋይ፣ ማይ ኩዖታት ንምፍዋስ ኣብ ሰሙን ክልተ ግዜ ማእቶት ይካየድ ከም ዘሎ ገሊጹ። ተሳተፍቲ ብወገኖም፣ ዓመት መጸ ብውልቅን ብጉጅለን ዘካየድዎ ንጥፈታት ምዕቃብ ሓመድን ማይን ኣብ ባይታ ርኡይ ለውጢ ይርከቦ ከም ዘሎ ብምጥቃስ፣ ምውሓስ ምንጭታት ጽሩይ ማይ ንነብሶምን ንጥሪቶምን መርኣያ ኣድማዕነት ናይቲ ስራሕ ከም ዝኾነ ኣብሪሆም። ነበርቲ ዓዲ ጉዕቦ ዝወሰድዎ ተበግሶን ውጽኢቱን ንካልኦት ዓድታት ኣብነት ምዃኑ ዝሓበረ ሓላፊ ቁጠባዊ ልምዓት ንኡስ ዞባ መንደፈራ ኣቶ ማእከለ ተስፋሚካኤል፣ እታ ዲጋ ውሕስነት ክትረክብ ዝገብርዎ ዘለዉ ወፈራታት ምዕቃብ ማይን ሓመድን ከም ባህሊ ይሰርጽ ከም ዘሎ ሓቢሩ። ዓዲ ጉዕቦ ካብ መንደፈራ ንሸነኽ ሰሜናዊ ምዕራብ ኣስታት 10 ኪሎ ሜተር ርሒቓ ትርከብ። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዋጋ መሰረታዊ ዓይነታት መግቢ ኣብ ዓለማዊ ዕዳጋታት ንተኸታተልቲ 10 ኣዋርሕ ወሰኽ ከም ዘርኣየ ኣህጉራዊ ውድብ መግብን ሕርሻን ሕቡራት ሃገራት ፋኦ ሓቢሩ። እቲ ውድብ ኣብ ወርሓዊ ዋጋታት ስርናይን ዕፉንን ከምኡውን ጥረታት ናይ ቅብኣት ኣዝርእቲ፣ ውጽኢት ጸባ፣ ስጋን ሽሮን ሽጉርትን ከም ብዝገበሮ ምንጽጻር እዩ ነዚ ገሊጹ። ዋጋ ጥረታት ኣብ ዝሓለፈ ወርሒ መጋቢት ብ1.7 ሚእታዊት እኳ እንተጎደለ፣ ምስቲ ቅድሚኡ ዝነበረ ወርሒ ለካቲት ክነጻጸር እንከሎ ግን ብ26.5 ሚእታዊት ከም ዝወሰኸ እዩ እቲ ጸብጻብ ኣነጺሩ። ዋጋ ስርናይ ኣብ ዝሓለፈ ወርሒ መጋቢት ብ2.4 ሚእታዊት ከም ዝነከየ ዝገለጸ ውድብ ምግብን ሕርሻን፣ እዚ ሳላ ልዑል ምህርቲ ምዃኑ ኣረዲኡ። ዋጋ ካብ ኣትክልቲ ዝርከብ ዘይቲ ብልዒ ኣብ ዝሓለፈ ወርሒ መጋቢት ብ8 ሚእታዊት ከም ዝነሃረ ዝሕብር እቲ ጸብጻብ፣ እዚ ድሕሪ ሰነ 2011 እቲ ዝለዓለ ምዃኑ እዩ ፋኦ ገሊጹ። ኣብ ውጽኢት ጸባ እውን ናይ 3.9 ሚእታዊት ወሰኽ ከም ተመዝገበ፣ እዚ ድማ ኣብ ዝሓለፈ 10 ኣዋርሕ እቲ ዝለዓለ እዩ። ኣብ ዝሓለፈ ወርሒ መጋቢት ዋጋ ሽኮር ኣብ ዓለማዊ ዕዳጋታት ብ4 ሚእታዊት እኳ እንተጎደለ፣ ቅድሚኡ ምስ ዝነበረ ኣዋርሕ ክነጻጸር እንከሎ ግን ብ30 ሚእታዊት ወሲኹ ከም ዝርከብ እቲ ኣህጉራዊ ውድብ ኣብ ጸብጻቡ ኣስፊሩ ኣሎ። ደቡብ ኮርያ ኣብ መሬታ ተዋፊሩ ንዘሎ ሰራዊት ኣሜሪካ ክትከፍሎ ንዝጸንሐት ዓመታዊ መጠን ገንዘብ ክትውስኸሉ ተሰማሚዓ። ደቡብ ኮርያ ነቲ ክፍሊት ሎሚ ዓመት ብ13.9 ሚእታዊት ክትውስኸሉ ኣብ ስምምዕ ከም ዝበጽሐት እዮም ሰብ መዚ ክልቲአን ሃገራት ትማሊ 8 ሚያዝያ ኣፍሊጦም። በዚ ድማ በቲ ጉዳይ ንሓያሎ ዓመታት ኣብ መንጎአን ዝጸንሐ ዘይምርዳእ እወታዊ ማዕልቦ ከም ዝረኸበ ተገሊጹ። በቲ ስምምዕ መሰረት ደቡብ ኮርያ ነቲ ኣብ መሬታ ተዋፊሩ ዘሎ ሰራዊት ኣሜሪካ ኣብዚ ዓመት እዚ ልዕሊ 1 ቢልዮን ዶላር ክትከፍል ከም ዝኾነት፣ እዚ ድማ ኣብ ዝሓለፈ 10 ዓመታት ዝዓበየ ዓመታዊ ክፍሊት ምዃኑ ጸብጻባት ሓቢሮም። ኣሜሪካ ኣብ ደቡብ ኮርያ ልዕሊ 28,000 ወታደራት ኣዋፊራ ከም ዘላ ይፍለጥ። ምስ ዩክሬን ዘይተቓደወት ሩስያ ትማሊ 8 ሚያዝያ ንክልቲአን ኣብ ዘዳቡ ከባቢ ወታደራዊ ልምድ ከም ዘካየደት ማዕከናት ዜና ንሰብ መዚ ምክልኻል ሩስያ ብምጥቃስ ኣቃሊሐን። ኣዘዚ ሰራዊት ሩስያ ዕላማ እቲ ምስ ምብራቓዊ ሸነኽ ዩክሬን ኣብ ዘዳቡ ግዛኣት ሃገሮም ዝተኻየደ ልምድ ዓቕሚ ምክልኻል ንምድንፋዕ ምዃኑ ሓቢሮም ኣለዉ። ይኹን እምበር ንወታደራዊ ምንቅስቓስ ሩስያ ብዕቱብ ትከታተሎ ከም ዘላ ክትሕብር ዝጸንሐት ዩክሬን ነዚ ሓድሽ ልምምድ ብትሪ ክትቃወሞ ከም ትኽእል ብኣግኡ ተኣሚቱ ኣሎ። ብጉዳይ ዞባ ክረሚያ ካብ 2014 ኣብ መንጎ ሩስያን ዩክሬንን ዝተፈጥረ ዘይምቅዳው ገና ፈኸም ይብል ከም ዘሎ ጸብጻባት ይጠቕሱ። ኣብ ናይጄርያ ዛጊት መንነቶም ዘይተነጸረ ዕጡቓት ሎሚ 9 ሚያዝያ ብዝፈጸሞ መጥቃዕቲ ብውሕዱ 10 ኣባላት ሰራዊት ከም ተቐትሉ ማዕከናት ዜና ኣቃሊሐን። ኣብ ክፍለ ሃገር ቢንዮ ማእከላይ ናይጄርያ ኣብ ልዕሊ ዝንቀሳቐስ ዝነበረ ቃፍላይ ሰራዊት ሃገር ናይ ሊብያ መጥቃዕቲ ከም ተፈጸመ እዮም ኣዘዚ ሰራዊት ናይጄርያ ሓቢሮም። ሓይልታት ጸጥታን ሰራዊትን ነቶም ዕጡቓት ንምህዳን ሰፊሕ ስርሒት ኣበጊሶም ከም ዘለዉ ኣፈኛ ሰራዊት መንግስቲ ናይጄርያ ኣፍሊጡ። ኣብ ቤኒ ብተኸታታሊ ንዝተኸስተ ቀቢላዊ ፍልልይ ዝጠንቁ ግጭት ንምህዳእን ጸጥታ ንምውሓስን ሰራዊት ሃገር ተዋፊሩ ከም ዘሎ ዝገለጹ ጸብጻባት ብተደጋጋሚ ግዳይ ክኸውን ከም ዝረአ የረድኡ። ኣብ ዝሓለፈ ወርሒ መጋቢት ንኣመሓዳሪ እቲ ክፍለ ሃገር ዕላማ ዝገበረ መጥቃዕቲ ተፈጺሙ ምንባሩ ዝዝክሩ ጸብጻባት እቲ በዓል ስልጣን ንስክላ ከም ዝደሓነ የረድኡ። ኣሜሪካ ኣብ ሓጺር ግዜ ዝተራቐቐ ዕማም ከሰላስላ ዓቕሚ ዘለዎን ግዙፋት ኮምፒውተራት ኣብ ምምዕባል ዝነጥፉ ሸውዓተ ጉጅለታት ናይ ቻይና ኣብ ጸሊም መዝገብ ኣስፊራ። እዚ ሓድሽ ስጉምቲ ትካላት ኣሜሪካ ናብተን ጉጅለታት ናይ ቴክኖሎጂ ሰደድ ከይገብራ ዝኽልክል ምዃኑ ተገሊጹ። ኣዝዩ ቅልጡፍ ናይ ምቕማር ዓቕሚ ዘለዎን ኮምፒውተራት ዘመናዊ ኣጽዋር ኣብ ምምዕባል እውን ዓቢ ተራ ከም ዝተጻወታ እየን ክኢላታት ዝሕብሩ። ቻይና ንቴክኖሎጂካዊ ፍርያት ኣሜሪካ ተጠቒማ ወታደራዊ ዓቕማ ተደንፍዕ ከም ዘላ እዩ ምምሕዳር ፕሬዚደንት ጆ ባይደን ዝወቅስ። ኣብ ልዕሊ ኣሜሪካ ናይ መልሰ ግብሪ ስጉምትታት ክትወስድ ዝጸንሐት ቻይና ነዚ ሓድሽ እገዳ እውን ተመጣጣኒ ምላሽ ክትህበሉ ከም እትኽእል ብኣግኡ ይእመት። ጃፓን መጠን ትፋእ በከልቲ ጋዛት ክሳብ 2030 ብኣስታት 40 ሚእታዊት ንምጉዳል ትሰርሕ ከም ዘላ ገሊጻ። እቲ ውጥን ኣካል ናይቲ ክሳብ 2050 ክትዋቅዖ መዲባ ዘላ ዜሮ መጠን ትፋእ በከልቲ ጋዛት ምዃኑ እዮም ሰብ መዚ ጃፓን ዝሕብሩ። ኣብዚ እዋን እዚ ኣብ ጃፓን መጠን ትፋእ በከልቲ ጋዛት ብ26 ሚእታዊት ከም ዝነከየ ጸብጻባት እታ ሃገር ይጠቕሱ። ጃፓን ኣስታት 20 ሚእታዊት ንዘሎ ተጠቃምነት ተተካኢ ጸዓት ኣብ 2050 ናብ ልዕሊ 60 ሚእታዊት ከተዕብዮ ወጢና ከም ዘለያ ክትገልጽ ጸኒሓ። ካብ መካይንን ዓበይቲ ኩባንያታትን ዝትፍኡ በከልቲ ጋዛት ቀንዲ ጠንቂ ክሊማዊ ዋዒ ዓለምና ምዃኖም ክኢላታት ኣከባቢ የረድኡ። ኢራን ኣብ ማያት ወሽመጥ ዓረብ ኣብ ዘይሕጋዊ ንጥፈታት ተዋፊራ ምንባራ ብምኽሳስ፣ ካብ ዝሓለፈ ወርሒ ጥሪ ዓጊታታ ንዝጸንሐት ናይ ጽዕነት መርከብ ደቡብ ኮርያ ሎሚ 9 ሚያዝያ ከም ዝለቐቐታ ተሓቢሩ። መራሒ ናይታ 7200 ቶን ኤታኖል ዝተባህለ ቀመም ጽዒና ምንባራ ዝተሓበረት መርከብ ምስ 12 ሰራሕተኛታት እውን ከም ተለቁ ተገሊጹ። እቶም ዜጋታት ደቡብ ኮርያ፣ ቪየትናም፣ ኢንዶኔዥያን ሚያንማርን ምዃኖም ዝተገልጹ ሰራሕተኛታት እታ መርከብ ሎሚ ረፋድ ብሰላም ጉዕዞኦም ናብ ደቡብ ኮርያ ከም ዝጀመሩ እየን ማዕከናት ዜና ኢራን ኣቃሊሐን። እቲ ስጉምቲ ኣካል ናይቲ ንኒውክሌሳዊ ስምምዕ ኢራን ብምሉእነት ንምትግባር ተበጋጊሱ ዘሎ ዲፕሎማስያዊ ዝርርብ ንምድጋፍ መንግስቲ ኢራን ዝወሰዶ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። መንግስቲ ኢራን እታ መርከብ ንሕግታት ምክልኻል ብከላ ማያት ብምጥሓስ ነቲ መርዛም ባእታ ጽዒና በቲ ማያዊ ኣካል ብምንቅስቓሳ ከም ዝዓገታ እዩ ዝሕብር። እቲ ስጉምቲ ንዝምድና ኢራንን ደቡብ ኮርያን ብኣሉታ ጸልይዎ ምጽንሑ ይግለጽ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜና መሰናድኦ ተዛዚሙ ኣሎ። ዝቕጽል መደባት ኤር ቲቪ ክትከታተሉ ብኽብሪ ንዕድም። ሰላም።